سلام كما تكونوا كبرات تعزبتنا تقاتلتنا إذا channel كما تكونوا كما ياللغم بعد لومي حدش زيناتات فلي زيناتات حيثنا لكم قريبنا لنا نعكم يتقبي لبلنا يمون قد هبزا channel كنقرب كنفتنا زيادة ناتكم زدلنا كم تقول لك زين فلطو شير لايك سبسكرايبي كم تقبروا كنتبهكم هنا نبتع بريدان أتو እምበር ናፍቲ ዜናና ክንኣቱ ከምቲ ኣቐዲምና ክንዕዘቦ ዝቐነና ወይ ዝወርሕና ብቐጻሊ ብቐረባ ክንከታተሎ ዝቐነና ናይ እስራኤል ኣብ ልዕሊ ሓማስን ሕዝቡላህን ክተካይዶ ዝቐነየት ደብዳባት ሕጂ እውን ዝያዳ ኣንፈቱ ፅሒቱ ናብ ካልእ ዓብዪ ውግእ ወይ ኩናት ኣምሪሕ ኣሎ here and there was in other administrations. America's support for Israel is unwavering, as we just saw in the last few hours. So that's not going to change. How this support is going to translate into some kind of resolution or peace for the Middle East, well, that's the million-dollar question. Susan Tehrani is our correspondent in New York. Susan, stay with me. We are receiving updates at this moment in our newsroom. And reactions are coming in from the United States. Democrat እቲ ኩናት ሓድሽ እዩ ኢራን ኣብ ልዕሊ እስራኤል ልዕሊ 200 ዝኸውን ሚሳይል ደርብያ ኣላ ኣዝዩ ንዓለም ኣገራሚ ኮይኑ ሓዲሩ ኣሎ ከምዚ ክትገብር እውን ዝኾነት ሃገር እውን ኣይተፀበየትን ከምቲ ተፈሪሑ ድቐኒየ ከዓ እቲ ውግእ ዝያዳ ናብ እንዳገፍሐ ንብዙሓት ሃገራት እንዳደከመ ከይከይ ተሰጊ ፀኒሑ ካብቲ ዝፈርሕዎ ይወፁን ኢራን እውን ተሓዊሳቱላ ትውግእ ማለት እዩ ኢራን ከም ዝብልዎ ዘለው እቶም ጉጅለ እውን ኣለው ናይ ኢስላሚክ ሪቮሉሽን ዝበሃሉ ሕነ ናይቶም ድሞቱ ናይ ሕዝቡላህን ናይ ሓማስን መራሕትን ኮማንደርን ናቶም ኢና ሕነ ክንፈዲ ደርቢናዮ ይብሉ ኣለው ብወገን ኢራን መግለፂ ዝተዋህበ የለን ብወገን ኣሜሪካ ከዓኒ ሓድሽ ሓበሬታ ወፂኡ ኣሎ በቲ ሚኒስትር ምክልኻል ማለት እዩ ፍሎይድ ኦስተን ዝበሎ ዝከኣለና ክንገብር ኢና ንእስራኤል ንምሕጋዝ ኢሉ ሓድሽ ሓበሬታ ወፂኡ ኣሎ እስራኤል ድማ እቲ IDF ዝበሃል ናይ ምክልኻል ናይ እስራኤል ማለት እዩ ብድከኣለና ህዝብናን ከተማናን ንከላኸል ኣለና ስጉምቲ ንወዝ ዘሎ ከዓኒ ኣብ ቀረባ ግዜ ኩሉ ኢሉ ሓድሽ መግለፂ ኣውፂኡ ኣሎ behavior. I don't think the Netanyahu government is going to have any incentive to pull back from its movement toward further and further escalation. And I think unless the United States is going to use its leverage and pressure Israel into changing its conduct, there's not really much that the countries in the region can do to bring greater stability to the Middle East. ንኢራን እውን ሓድሽ መጠንቀቕታ ሂባት ኣላ ስለዚ ከምዚ ተዓዘብናዮ ወይ ንዕዘቦ ዘለና እቲ ኩናት ኣዝዩ እንዳገፍሐ እዩ ዝኸይድ ዘሎ ንባዕሉ እውን ዩናይትድ ኔሽን አንቶኒዮ ጉተሬስ ሓድሽ መግለፂ ኣውፂኡ ኣሎ እሱ ከም ደበሎ ድማ ጠቕላላ እዚ ኩናት እዚ ሰባት ከጥፍእ ሰባት ክልክም እንተደይ ኮይኑ ብቁልጡፍ ህፁፅ ምቁራፅ ናይ ደው ምባል ስምምዕ ናይ ተኽሲ ክካየድ ኣለዎ ኢሉ ኣሎ ክትግበር ድዩ ኣይትግበርን ብሕጂ ኣብ ባይታ ይኽረአ እዚ ይመስል እቲ ሓበሬታ ንዝያዳ ከዓኒ ንቐፃሊ ኣፕዴት እንዳሃብናኩም ክንከይድ ኢና ሼር ላይክ ሳብስክራይብ እናገበርኩም ነዛ ቻነል ምዕባይ ሓጉዝና ኢኹም ብዝያዳ ከዓ ብዙሕ ሓበሬታታት ክንሕልፈልኩም ክንፍትና ናብቲ ካልእ ዜና ንክንሰግር ናብቲ ካልእ ዜና ምስ ንሰግር ሓድሽ ሓበሬታ ወፂኡ ኣሎ ብመፅናዕቲ ክንተረጋገፀ ዝያዳ ኣብ ስክሪን ኣብ ሞባይል ኣብ ታብለት ኣብ ላፕቶፕ ማለት እዩ ዝያዳኡ ግዜ ምሕላፍ ወይ ምጥቃም ዝያዳ ንእርጋን ከቃልዓና ከም ድኽእል ሓድሽ ሓበሬታ ወፂኡ ኣሎ ብዝያዳ እውን ሓንጎልናን ንኣእምሮናን እንደገና እውን ቆርበትናን ክሃስኽ ከም ድኽእል እዩ ተሓቢሩ ዘሎ ብዓብዩ ከዓኒ ናይ ስኪን ማለት ናይ ቆርበት ሕማምን ከምፅእ ከም ዝኽእል ምስኡ ምትሓዝ ከም ዘለዎ እዩ ዝግለጽ ዘሎ ስለዚ ካብ ከምዚ ዓይነት ነገራት ቁርብ ክንቁጠብ ኣለና ማለት እዩ
ስታዩ ስኻኒ ዝበዝሐ ግዜና ኣብ ስክሪን ክነጥፍ የብልናን ማለት እዩ። Excessive screen time from smartphones, tablets, computers, TVs can lead to what's called digital aging and actually harm your skin. Simply put, the longer you stay on your phone, the faster you are aging. While many of us want to live longer and stay healthy as we age, spending too much time in front of screens can have the opposite effect. It turns out that the blue light from screens can harm your skin. ዝያዳ ከዓኒ ጎዳኢ ዝበሃል ዘሎ ባእታ ማለት እዩ ኣብ ዝኾነ ስማርትፎን ኣብ ሞባይላት ኣብ ላፕቶፕ ኣብ ታብለት ዝርከብ ማለት እዩ ብሉ ላይት ኣሎ እቲ ሰማያዊ መብራህቲ ዝውልዓልና ማለት እዩ እሱ እዩ ዝያዳ መጥቃዕቲ ከምፀልና ድኽእል ማለት እዩ ሕጂ እዚ ምስ ምንታይ ዝተኣሳሰር ዝያዳ ምስቲ ሞር ታይም ናይ ስፔንድ ትገብሮ ኣብ ስማርትፎን ይኹን ኣብ ላፕቶፕ ይኹን ኣብ ታብለት ይኹን ማለት እዩ ምስ ናይ ቆርበት ምትሓዝ ኣለዎ ምስ ናይ ሜንታሊቲ ምትሓዝ ኣለዎ እንደገና እውን ስትረስ ከምፀልና ይኽእል እዩ ካልእ እውን ተወሳኺ ወፂ ዘሎ ሓበሬታ ማለት እዩ ጠንቂ ናይ ዘይምድቃስና እውን ክኸውን ይኽእል እዩ ማለት እዩ ስለዚ እቲ ሞር ታይም ኣብኡ ነጥፍኦ ተነከናዮ ፅቡቕ እዩ ዝያዳ ኣብ ዘሎም ሰዓት ኣብ ዘሎም ግዜ ዝበዝሐ መንእሰይ ኣብ ከምኡ እዩ ዘጥፍኦ ዘሎ ማለት እዩ ግዚኡ ኣብ ስማርትፎን ሒዝካ ምውዓል ቲክቶክ ክጥቀም ምውዓል ኣብ ዩቲዩብ ኣቲኻ ምውዓል እንደገና እውን ኣብ ሞባይልካ ሙሉ መዓልቲ ብቴክስት እንዲዩ ብካልእ ካልእ ነገራት ዝያዳ ክንጥቀም ንኽእል ኣለና እዚ ከምዚ ዓይነት ነገራት ኣዝዩ ሃሳይ ከም እንደኾነ መፅናዕቲ ወፂ ኣሎ ዝያዳ ከዓኒ ለይቲ ንኸይንድቅስ ልዋም ለይቲ ንኸይልወና ቀትሪ እውን ቀጨውጨው ኢልና ንኽንውዕል ዝያዳ ሓደጋ ክኸውን ከም ዝኽእል እዩ ሓበሬታ ወፂ ዘሎ The impact of blue light on the skin can also worsen pigmentation issues, especially for those with darker skin tones. Exposure to blue light can harm the skin by causing oxidative stress. This stress leads to the production of reactive oxygen species, which can actually break down essential proteins like collagen and elastin. And over time, this breakdown can result in the formation of fine lines, wrinkles, sagging skin. ከምኡ ዓይነት ጠንቅጣት ወይ ሳዕቤናት ከምፀልና ከም ትኽእል እዩ ሓበሬታ ወፂ ዘሎ ስለዚ ብዝተኻእልና መጠን ኣብ ስክሪን ነጥፍኦ ግዜ ቁርብ ክንነክዮ እዩ ዝበለፀ ዝያዳ እውን ንቆልዑት እውን ከጥቃዕ ዝኽእል እዩ ማለት እዩ ንዓበይቲ ማዕረ ክንደይ ከምዚ ዓይነት ሳዕቤናት ከምፀሎም ድሕር ትኽእል ኮይኑ ንህፃናት ከዓኒ እንታይ ዓይነት ሳዕቤን ከምፀሎም ከም ድኽእል ኣብኡ ከለና ንገምቶ ማለት እዩ ስለዚ ጥንቃቐ ከድልየና እዩ ዝበዝሐ ግዜና ኣብ ስክሪን ደይኮነ ኣብ ካልእ ነገራት ኣብ ምንቅስቃስ ኣካላት ድዩ ኣብ መፅሓፍቲ ምንባብ ድዩ ወይ እውን በባዓቕን ፊልምታት ምርኣይ ድዩ ኣብ ከምኡ ዓይነት ነገራት ተናሕልፎ እዩ ዝበለፀ እቲ ሓበሬታ ከምዚ ይመስል ማለት እዩ ቁርብ ጥንቃቐ ከድልየና እዩ ማለት እዩ ናብቲ ካልእ ዜና ምስ ንሰግር ጣሊባን ማለት ኣብ ኣፍጋኒስታን ከም መንግስቲ ኮይኑ ዝመርሕ ዘሎ ውድብ ሓድሽ ሓበሬታ ኣውፅኡ ኣሎ ንሱ ከዓ እንታይ እዩ ኣገራሚ ኮይኑ ዘሎ ንዓለሙ ኣገሪሙ ዘሎ ማለት እዩ ቅድሚ ሕጂ ዝተፋትሓ ደቂ ኣንስትዮ ከም እንደገና ናብቲ ሰብኣየን ንክምለሳ ሓድሽ ሓበሬታ ኣውፅኡ ኣሎ እዚ ከዓ ዝያዳ ንዓለም ኣደንፃዊ ኮይኑ ኣሎ ማለት እዩ እንታይ ክግበር ከመይ ክግበር ብሕጂ እቲ መስርሕ ክጅምር እቲ ሓበሬታ ወይ ትእዛዝ ጥራይ ተመሓላሊፉ ዘሎ ዝያዳ ከዓኒ እተን ቅድሚ ሕጂ ተፋቲሐን ዝነበራ ደቂ ኣንስትዮ ኣብ ከቢድ ጭንቀትን ብስጭትን ኣትየን ንርከባ ምክንያቱ ኦልሬዲ ንሓደ ሰብ ኣይድለንን እዩ ወይ ካብ ሂወተይ ተኣሊኻ ኣለካ ኢልካዮ ከም ብሓድሽ ኣብ ሂወትካ ብሓይሊ ወይ በስገዳድ ንክምለስ ክፍቀድ እንከሎ ኣዝዩ ክብድ ይብል ማለት እዩ እዚ ከዓኒ ብሓይሊ ወይ ብኣስገዳድ ይገብሮ ከም ዘሎ ብዙሓት ተጣበቕቲ ሰብኣዊ መሰላት ከም በዓል ኣሜሪካ ኹን ካልእ ሃገራት ወይ እውን ናይ ደቂ ኣንስትዮ ተጣበቕቲ መሰላት ኢና ዝብላ ዝያዳ ነዚ ነገር እዚ ኮኒኖም ኣለዉ ዋላ ብዓብዪ እውን ኣብ ዩናይትድ ኔሽን ዝርከቡ ተጣበቕቲ ሰብኣዊ መሰላት ነዚ ጉዳይ እዚ ብፅኑዕ ኮኒኖም ኣለዉ ማለት እዩ ኦልሬዲ ግን ትእዛዝ ወፂኡ ድሮ እውን እቲ መስርሕ እውን ክትግበር ክጅምር እዩ ማለት እዩ እዚ ከዓ ኣዝዩ ኣገራሚ ፍጻመ ወይ ዛንታ ኮይኑ ኣብ ሰሙን እዚ ኣዘራራቢ ኮይኑ ኣሎ ማለት እዩ ንዝያዳ ካልእ ዜናታት ከዓኒ ኣብ ዝቕፅል እንዳምፅናልኩም ፍሉይ ዜናታት እንከይድ ኢና ናትኩም ዘድልየና ነገር ሼር ላይክ ሳብስክራይብ እዩ ነዛ ቻነል እንዳዓበናያ ንኽእል ይቐኒልና